ሰላም ሰላም ኤርትራውያንን ተጋሩን ኣሕዋተይ፣ ከመይ ቀኒኹም? ሰላም ድዩ? ሰላም እግዚኣብሔር ምስ ኩላትኩም ይኹን። ብሩኽ ሰንበት ውዒልኩም ክትኮኑ ድማ ተስፋ ይገብር። ናይ ሎም መዓልቲ ቪድዮይ፣ ባይ ዘ ወይ ኣነስ ሕስሕት ኢለ ይመጽእ እየ ቪድዮ ሰሪሐ። ደስ ዝብለኒ ነገር ክርኢ እንከለኹን ወይ ዝንቀፍ ነገር ወይ ርእይቶይ ክህብ ወይ እዚ ሳፖርት ክኸውን ኣለዎ ዝብል ቪድዮታት ሓደ ሓደ ግዜ ይሰርሕ እየ፣ ትርእዩኒ ኢኹም። ለንቅነ እኳ ጠፊአ ቀንየ ኣይጠዓመንን ማለት እዩ። ሕጂ ኸዓ ተመሊሰ ኣለኹ ማለት እዩ። ንሎማዓንቲ ዝሰርሓ መዘከርታ ንኣዶናይ ሓወይ ክትከውን እየ እዛ ቪድዮ ዝሰርሓ ዘለኹ። ትማሊ ከም ዝተዓዘብኩሞ ብብዙሕ ማስ ሜድያታት እዩ በቃ ክንሪኦ ውዒልና። ኣዶናይ ናይ 2025 ክሬቲቭ ቲክቶክ ኣዋርድ ተቐቢሉ ኣሎ። ካልእ እውን ተቐቢሉ ኣሎ፣ ሰለስተ ብቕድሚኡ። በቃ ናይ ፊት፣ ናይ ምንታይ እቲ ካልእ እሱ እኳ ብዙሕ ኣየበልኮን፣ ናይ ሻለ ኢንካሬጅ ዝገብር ንመንእሰያት ገለ ገለ እንዳበለ ብዙሕ ዓይነት እዩ ነይሩ እቲ ሽልማት። እታ ቀንዲ ግን እታ መኪና እያ። እታ ናይ 2 ሚልዮን ዝብለዋ ዘሎ መኪና እዩ ተቐቢሉ። እሳ ነይራ እታ ምስ ዩቲ ውድድር ዝገበራ። ብጣዕሚ ተሓጒሰ ማለት እዩ። ብጣዕሚ በቃ ኣብ ስራሕ እየ ነይረ ክገርመኩም። ኣነ ሃውስኪፒን እየ ዝሰርሕ ኣብ ሆቴል ማለት እዩ። ናይ ላስት ሩም ሰራሓ ነይረ። እቲ ብፍላይ ኣብቲ መወዳእታ ከህርፉና ከለዉ ዶ ርኢኹሞ? የህርፉና ነይሮም። ገለ ብሉ ምሽ ዘረባኻ እዩ ይዛረቡ እቶም ዝዕድሉ ሽልማት። ዋይ በቃ ልብና ስቶግቶግ እያ ትብል ነይራ። ወላ ኣዶናይ ተሪኢኹሞስ ከምዚ ክስታይ ኮይኑ እዩ ነይሩ፣ ከምዚ ተረብሻ ዓይነት ኣብ ገጹ ገለ ረአ ነይሩ። እታ ዩቲ ግን ተስፋ ቆሪጻ እያ፣ ፍሉጥ እዩ፣ ተረዲእዋ ነይሩ ማለት እዩ። ከምዚ ሪላክስ ኮይና ነይራ ኣብቲ ቪድዮ ክንርኢ ከለና። ብጣዕሚ በቃ ኣነ ኸ ነቲ እታ ስራሕ ድየ ክውድኣ፣ በቲ ሓላፊተይ ኣብ ጥቓይ ነይራ፣ በቲ ክውድእ ደልየ ክሪኣ ደልየ ነታ ቪድዮ ተኸፋፊልኒ ማለት እዩ። በቃ ሽዑ ምርኣይ ተሓይሽ፣ ወላ ግዜ ይጥፋእ ምርኣይ ተሓይሽ ኢለ ገዲፈዮ እቲ ስራሕ ይርኢ ነይረ ማለት እዩ። ሕጂ ብጣዕሚ በቃ ኣዶናይ ምስ ተጸውዐስ እንታይ እሞ ክብለኩም እየ፣ ልበይ በቃ ነጢረ እየ በቃ ብታሕጓስ። ብጣዕሚ እየ ተሓጒሰ፣ ብጣዕሚ ይግብኦ እዩ ኸዓ፣ ይግብኦ ስለ ዝኾነ፣ ንኡስን በሊሕን መስተውዓልን ኣዶናይ ሓወይ ማለት እዩ። ንምንታይ ኣነ እኮ ፖስት ክብሎ ቀንየ፣ ቮት እውን ኢለዮ እየ። ብጣዕሚ በቃ ኢንካሬጅ ክኾነ ኢለ ብዙሕ እየ ናቱ ሳፖርት ገብሮ ቀንየ፣ ኣብ ማይ ደይ፣ ኣብ ሪል፣ ኣብ ገለ ከውዕል እቶም ትፈልጡኒ ናቱ ከመይ ፖስት ክብል ቀንየስ ርኢኹምኒ ኢኹም። ኣነ ፍረ ጻማይ ረኺበ ኮይኑ ተሰሚዕኒ። ከምዚ ዝጸዓርካሉ ትረኽቦ ምሽ ኣሎ ትሕጎስ፣ ከምኡ ኮይኑ እዩ ተሰሚዕኒ። በቃ ብጣዕሚ ተሓጒሰ። ክዕወት ኣለዎ ኢለ። ክዕወት ኣለዎ ኢለ። ንምንታይ እዩ መሲልኩም? ናይ ኣዶናይ ኣነ ካብ ዝተዓዘብኩ፣ ኣነ ብዙሕ ቀደም ይዕዘቦ ኣይነበርኩን፣ ኣይፈልጦን እየ ንኣዶናይ። ዳርጋ ኣብዛ ወርሒ እዚኣ እየ ኣነ ፈሊጠዮ፣ ኣብዛ ኖቨምበር እየ ፈሊጠዮ። ኩሉ ቪድዮታት ቫይራል ኮይኑ ዝወፀ ከስ ኣብዛ ኖቨምበር እዩ ሞር ቫይራል ኮይኑ ማለት እዩ። እዛ ሽልማት ኣሎ ምስ ተባህለ። እንታይ ኣንቢበ ኣብ ናይ ኣዶናይ ሓወይ፣ ካብቲ ዝተዓዘብክዎ ውሽጡ ንጹህ እዩ። በቃ፣ ክስታይ ኣለዎ፣ ጽሩይ፣ እቲ ልቡ ጽሩይ በቃ። እዚ ዝዛረቦ ነገራት ካብ ጽሬት ልቢ፣ ጌጋ ኹን ቅኑዕ ኹን ካብ ጽሩይ ልቢ ዝምንጩ እዩ እቲ ዝዛረቦ ቃላት። እቲ ኩሉ ዝብሎ ኸዓ ትምህርቲ ንመንእሰያት ከይወዲቕካስ ከምቲ ንባዕሉ ወዲቑ ነይሩ እንድዩ። ካናዳ ጽቡቅ ጌራ እንድያ ኣስሒና ሰዲዳቶ። ስደት እውን ባይ ዘ ወይ ከመይ ምዃኑ እቶም መንእሰያት ትምሃሩ ማለት እዮም፣ ኣብ ኣፍሪቃ ዘለዎ ትምሃሩ ኢኹም በዚኣ። ከመይ ምዃኑ ስደት ሲ መሪር ምዃኑ ንዑስ ኮይኑ ዝስማዓኒ ንካናዳ ዘምጽኦ እግዚኣብሔር ንኣዶናይ ሲ ክምህሮ ኢሉ እዩ። ምኽንያቱ ወዲ ሃፍታማት እዩ እሱ። ብመኪና በጽሕ ትምህርቱ፣ ብመኪና ኸይድ፣ ሎሚ ዝተኸድኖ ጽባሕ ዘይደግም ህይወት እዩ ነይርዎ ኣብ ዓዱ። ኣብ መቐለ ዓብየ እዩ ዝብል። ሶ፣ እግዚኣብሔር ክምህረካ እንተደልዩ፣ ናብቲ ሽግር እዩ ዘምጽኣካ። ኣዶናይ ከኣ ሳብ ሓንቲ ሸልተር ክልተ ብክልተ ድያ ሰለስተ ብሰለስተ ትኸውን ገዛ ሂቦሞ፣ በቃ ብጣዕሚ ሕማቕ ህይወት የሕሊፉ። ናፍቖት ስድርኡ ነይርዎ፣ ከምዚ ምዃኑ ስደት ኣይፈለጠን። ምስ ሆምለስ፣ ምስ ሽጋራ ዝሰትዩ፣ ምስ ነብሶም ዘይሕጸቡ ብጨና ዝብኩልኻ ሆምለስ ኣብ ደገ ተደርብዮም ዝውዕሉ፣ እዚታት እዩ ርእዩ። ወዲ ሃፍታም እዚ ክርኢ ከሎ እንታይ እዩ ኣብ ኣእምሮኡ? ኣሃ፣ ሰብሲ ከምዚ እባ እዩ ዝነብር። ከምዚ ኣብ ከብዲ ጽጉብሲ ጥሙይ የለን ምሽ ይበሃል። ሕጂ ኣዶናይ ጽጉብ እዩ ጸኒሑ። ኣብ ዓዱ ማለት እዩ። ኣብዚ መፂኡ ሸልተርን ገለን ምስኪናይ ምስ ረኣየ ግን ሰንቢዱ እዩ። ብጣዕሚ እዩ ሰንቢዱ። ምክንያቱ ከምዚ ድዩ ዓዲ ገንዘብ ኢሉ ዝመፀስ በቃ ክፉእ፣ ኩሉ ክፉእ ኣርእይዎ። እቲ ሽቓቕ ክፉእ፣ እቲ ምስ ሰብ ምንባር ናፅነት የብልካ። ባዕልኻ ኬድካ ካብቲ ንጎ ምስኦም ትቆርስ፣ ምስኦም ትምሳሕ፣ ኮንትሮል ገብሩካ ሰዓታት ገለ ብዙሕ ህይወት እዩ ርእየን ወይ ኣብቲ ቪድዮ ስለ ዘሎ እሱ ንዑ ገልፅ ኢለ ይኮንኩን። ሕጂ ንኣዶናይ እግዚኣብሔር ክምህሮ ኢሉ ንካናዳ ኣምፅኡ። ሽግር ከም ደሎ ሰባሲ ተደርብዮም ከም ዝሓድሩ ኣብ በረድ ኣብ ቁሪ እኳ ደኣ ራእይዎ። ሆምለስ ኣብ ደገ ተደርብዮም ንሪኦም ኣለና ምሽ? ካብዚኦም ትመሃር ኢኻ፣ ሕልና ተሊካ ትመሃር ኢኻ ካብዚኦም። ሰብ እንዲዮም ከማና፣ እግዚኣብሔር እኳ ይፈጢርዎም፣ ከማና ሰብ እዮም እኳ። እንታይ ኮይኖም? ከነመስግኖ፣ ንዖም ርኢናስ ከነመስግን መታኒ እግዚኣብሔር ሽግር ዘርእየና። ንኣዶናይ ካናዳ 100% ምሂራታ እያ። እሱ እዩ ካብዚ ደረጃ ዝብፅሕዎ። እቲ ንካናዳ ምምፃእ ናይ ኣዶናይ ዓቢ ትምህርቲ እዩ ኮይኑ ወይ ኢለ እየ ድሓስብ ኣነ። ናይ ብሓቂ ካ ተማሂሩ እዩ። ሽግር እዩ ኣብ ካናዳ ከይዱ። ካልእ ከዓኒ፣ ሕጂ እሱ ካናዳ ገዲፍዋ እዩ ዓዱ ከይዱ ምሽ? በቃ ቲክቶከር እዩ፣ ናይ ማስ ሜድያ ሰብ እዩ፣ ይሕሾ። ኣታዊኡስ ብከምዚታት ብቪድዮ ምስራሕ ገለ ተኮይኑ ሓቁ ኣብኡ እዩ ዝሕሾ። ከይዱ ከዓ ለዋህ እዩ ከዓ፣ እቲ ለውሃቱ ከዓ ፈትየዮ። ኣብ ውሕጅ ፀኒሖም ሰለስተ ዲቻ ቦይስ ሕጂ ሽሞም ኮይኑ ዘሎ ውሕጅ 10 ቅርሺ፣ 5 ቅርሺ እንዳተቐበሉ ሰብ ከስጉሩ ገለ ምስ ረኣዩ ከዓ ንዖም ከዓ ካብቲ ውሕጅ፣ ካብቲ ርስሓት ኣልዩ፣ በቃ ኣነ ሓላፍነት ናትኩም ክወስድ እየ፣ ከዕብየኩም እየ ኣነ፣ ግደፍዎ እዚ ኢልዎም፣ ከምህሮም፣ ክዳኖም ክኸድኖም፣ ክቕልቦም፣ ገዛ ክራዮም ክኸፍለሎም፣ ኩሉ እዚ ከዓ ሓላፍነት ወሲዱ። ካልእ ኣኽበረት ናፅነት ትበሃል ትደርፍ፣ ሓንቲ ኸ ሞዴሊስት ናፅነት ሽማ ካብ ትግራይ ዝቕርብ ግዜ ዝረኣና ኣምፂኡ ኣሎ። ክልተ ዋልድ ሰለስተ ወዳት ደቁ እዮም እዚኦም። ካልእ እውን ህልዎ ኣይፈለጥኩን፣ ሰምቶም ዝረኣኽዎም እዩ። ስለዚ ለውሃት፣ እቲ ለውሃቱ ረኣይዎ። እቲ ለውሃቱ ስስሕበካ። ወዲ 25 ዓመት ክንዲ እዚ ልቦና፣ ክንዲ እዚ ለውሃት ሲ ካበይ ኣምፂዎ? ኣዶናይስ ካበይ ኣምፂዎ እዚ ለውሃት እዚ? እቲ ካናዳ ኢለኩም እየ፣ ትምህርቲ እያ ንዕኡ። ሽግር እዩ ብካናዳ ከይዱ። ጥዒምዎ ኣይኮነን ካብ ካናዳ ከይዱ ንዓዱ። ኣሰኪሓቶ እያ። ካናዳ ኣሰኪሓቶ እያ። እንኳን እንዶ ንዑ ሸልተር እንገለን ዝረኣየስ፣ እቶም ሸልተር ከይረኣና ከማን ካናዳ ተሰኪሓካ እያ። ማለት እቲ ህይወት ከቢድ እዩ፣ ትፈልጥዎ እዮም ኩላትኩም ማለት እዩ። ስለዚ፣ እቲ ለውሃቱ ፈትዮ እዩ ኣነ። እቲ ዝረኽቦ ኣታውሲ ንዓይ ኣይበለን። ደሓን ስድሩ ከው ኣይደልዩን እንድዮም፣ ንዓይ ኣይበለን፣ ኣይሰስዐን። በቃ ዝረኸቦ ኣታዊ ብቲክቶክ ድዩ ብፌስቡክ ድዩ ገለ ኩሉ እቲ ዝኽፈሎ ሲ ድኻታት ክሕግዘሉ መሪፁ። እቲ ለውሃቱ ከዓ ንዓይ ሓደ ካብ ድስሓበኒ ማለት እዩ። ስሒብኒ እቲ እዚ ለውሃ ንድኻ ሲ ኣብ ቅድሚኡ መን እዮም ዓሌቶም፣ ገለ እዚ ግድን ትግራዋይ ኣይበለን። ኣብ ቅድሚኡ ድፀንሕዎ። በቃ ሰብ እዮም፣ ኢትዮጵያውያን እዮም። ኢትዮጵያዊ እዩ ከዓ እሱ። ከይዱ ትግራዋይ ኢትዮጵያዊ፣ ተጋሩ ኢትዮጵያውያን እንዲኹም ምሽ ዶ? ግድን ከይዱ ብጥቕኡ ዝፀንሕዎ ድንግፅ ኢሉ ኣልዒልዎም። ሰብ ገይርዎም፣ በቃ ኣልዒልዎም። ሰብ እንዲዮም ነይሮም፣ ግን ቀይርዎ ህይወቶም ማለት እዩ። ከም በቃ እሱ በፂሕዎ ደሎ ክበፅሑ ደልዩ ከዓ እሱ። ሓላፍነት ወሲዱ ኣሎ። ናይ ሓሙሽተ ቆልዓ፣ ወዲ 25 ዓመት ሲ ናይ ሓሙሽተ ቆልዑት ሓላፍነት ወሲዱ ኣሎ። ደቁ ማለት እኳ እዮም እዚኦም። ብኩሉ ነገር ክሕተት እዩ ኣዶናይ በዚኦም ቆልዑ እዚኦም። እቲ ዝረኽቦ ኣታውስ ኣብኦም እዩ ኢንቨስት ዝገብሮ ዘሎ። የሐጉሰካ እዚ ምሽ? መን ሓስቦ እዚ ወዲ 25? ደቂ 25 ኢማጂን ከምዚ ንሓስብ ነርና? ንሓስብ ነርና ከምዚ እንኳን ዶ ከምዚ ስድራና ንስድራና ነብስና ከመን ኣይከኣልና ኣለዎም ንስድራና እንኳን ዶ ከምዚ ሓሙሽተ ቆልዑት ከነዕቢ። ንስድራና ነብስና ኣይከኣልና ኣለዎም። ምስኦም ኢና ንነብር ነርና። እቲ ካልቸርና ከዓ ከምኡ ስለ ዝኾነ ክሳብ ዘይተመርዓኸስ ምስኦም ኢኻ ትነብር፣ እሱ ከዓ ኣሎ እንድዩ። ሕጂ ኣነ እሱ ከዓ ፈትዮ፣ እቲ ዕድሚኡ ሓደ፣ እቲ ለውሃቱ። ካልእ ኣብ ኣዶናይ ዘንበብክዎ ውሽጡ ናይ እግዚኣብሔር ሰብ እዩ። እዚ ከዓ ኣተዓባብያ እዩ ክኸውን ዝኽእል ይብል። ወይ መፅሓፍ ቅዱስ ኣንቢቡ ድዩ? ኣተዓባብያ እዩ። ኣብቲ ኣተዓባብይኡ ንዓይ ከም ዝተዓዘብኮስ ዲስፕሊን ኣለዎ። ቁሩብ ከዓ እቲ ባህልና ስለ እቶም ስድርኡ ከዓ ባህሊ ሒዞም ስለ ዝዓበዩ እስር ዘብል ባህሊ ከዓ ምሂሮሞ እዮም። ዝኣስር ባዕሉ ይገልፆ እዩ። ግደፍ፣ ከምዚ ከይትገብር፣ ከይትብል፣ ስቕ በል፣ ጌጋ እዩ እዚ ገለ ዝብል ስኢታት ከዓ ይፀልኦ ከም ዝነበረ፣ እሱ ኣሳሲራ ከም ዝኾነ እቲ ባህልና። ከይትዛረብ፣ ከይትዛረብ፣ ስቕ በል፣ ገለ እንዳበለ ደዕበየካ ከዓ እሱር ኮይንካ ኢኻ ትነብር። ድሌታትካ፣ ከይገለፅካ ክትኮኖ ትደሊ ከይኮንካ ኢኻ ትነብር ከምኡ ዓይነት ሰብ ተኮይንካ። ያ፣ ኣነ ሕጂ ከምኡ ኣይፈቱን፣ ሓቂ ዘረባ ዝኣሳስረኒ ሰብ ኣይፈቱን እየ። ኣይፈቱን እየ፣ ተኣሲራ ከይዓበኹን ማለት እዩ። ቁሩብ ዘመሳስል ባህሪ ምስ ናይ ኣዶናይ ኣለና ኣነ ማለት እዩ። ብዙሕ እኳ ዘመሳስል ኣለኒ። So፣ ኣብኡ ከዓ ትርእየሉ ማለት እዩ። እቲ በቲኽዎ እዩ። እሱ ሕጂ ነዚ ዝኣሳስር ባህልስ በቲኽዎ እዩ። እቲ ለውሃት ናቱ ፈትየዮ። በቃ እቲ ዕድሚኡ ንእሽተይ፣ እቲ ለውሃቱ፣ እቲ ናይ እግዚኣብሔር፣ እዚ ከም ዝገብር ዝኽእል ካብ እግዚኣብሔር ዝተፈጥረ እዩ። ናይ እግዚኣብሔር ፍርሓት ዘለዎ ሰብ እዩ። ከምዚ ድኻታት ኣብ ቅድሚኡ መን እዮም? ዓሌታ ይፈለየ፣ ዓዲ ይፈለየ፣ ኣውራጃ ይፈለየ፣ ገለ ይፈለየ፣ በቃ ልዕል ኣቢሉ ሰብ ገይርዎም ነቶም ዲቻ ቦይስ እንዳ ከመይ ክላለዮም ከሎ ሳላ ቪድዮ ዝረኣኹ ኣብቲ ፔጅ ናቱ ደስ ኢልኒ። እዚ ሕጂ በቃ ኣብ ቅድሚኡ ዝጸንሑ ኣደንጊጾሞ። በቃ ኣቦኦም ኮይኑ ማለት እዩ። ሕጂ ኣዶናይ እስኪ ነግረና ከሎስ ወዲ ሃፍታማት እዩ፣ ምሽ? ወዲ ሃፍታማት እዩ። ግን እግዚኣብሔር ሲ እቲ ልቡ፣ እቲ ኣብ ልቡ ጽሩይ ስለ ዝኾነ መሊሱ ኸዓ ይውስኸሎ ማለት እዩ። ንኣብነት ኣብ መጽሓፍ ቅዱስ እንታይ ትብል ኣላ? ኣብ ሉቃስ ምዕራፍ 8 ፍቕዲ 18 እንታይ ትብል ኣላ? ነቲ ዘለዎስ ይውሰኾ፣ ነቲ ዘይብሉ ከዓስ እታ ዘላቶ ዝመስሎ ከማንሲ ትውሰዶ። ድሕር ጽሩይ ኮይኑ ልብኻ ሃፍታም እንተኮይንካ እግዚኣብሔር መመሊሱ እዩ ዘህፍትመካ። ግን ልብኻ ጽሩይ ክኸውን ኣለዎ። ሓሳድ፣ ናይ ሰብ ጽቡቕ ዘይሐጉሰካ፣ በቃ ስኢልካ ምኒን ክትብል ትውዕል፣ ክንዲ ብጻዕሪ ክትበጽሖ ትደሊ፣ እቲ ናይ መሓዛኻ ድዩ፣ ናይ ዓርክኻ ድዩ፣ ናይ ካልኦት ድዩ፣ ብሕስድና ትነብር፣ ኣብኡ ተኣሲርካ ትነብር ማለት እዩ። ነዚኦም ሕጂ እታ ዘላቶም ትመስሎም እንኳንስ ይወስዳ መሊሱ። እግዚኣብሔር ወስዳ። በቃ፣ ምኽንያቱ ሓሳዳት እዮም እያ። ኣይትሓስዱ እንድዩ ዝብለና። ተሓጎሱ። ሓጎስ ናይ ሰባት ተሐጉስኩም። ሕጉስ ክትብል ኣለካ። ሰብ ተሓጒሱ ትርኢ ከለኻስ ክትሕጎስ ኣለካ። እዚ ሕጂ ማንም ሰብ ኣይክእሎን እዩ ማለት እዩ። ኣነ ይኽእሎ እየ፣ ኣነ ይኽእሎ እየ፣ ይሕጎስ እየ። በቃ ሰብ ክሕጎስ ተሪአ ይሕጎስ እየ። በቃ ሕጎስ ይብል። ልክዕ ከምዚ ናተይ ኮይኑ ይስምዓኒ። እንታይ በቃ ከምኡ እዩ ከዓ ጽቡቕ። እንድሕር ሓሳድ ኮይንካ ግን እቲ ኣብ ሉቃስ ዝብለኩም ዘለኹ ምዕራፍ 8 ፍቕዲ 18 ዘላ ኣንብብዋ እሞ በቃ ድሕሪ ሓሳድ ኮይንካ እቲ ዘለካ ዝነበረካ ከማን እዩ ጠፊኡ እዩ። ድሕር ጽሩይ ልቢ ኮይንካ ግን ይውሰኸካ። ንኣዶናይ ተወሲኽዎ ዶ? ወዲ ሃፍታማት እዩ ምሽ? ወዲ ሃፍታማት እዩ እኮ ኣዶናይ። ዝጎድሎ ነገር የብሉን። ቲክቶክ ኣየድልዮ፣ ዩቲዩብ ኣየድልዮ። ግን ፈሚሱስ ስግጥ ፍምስ፣ ስግጥ ፍምስ እናበለስ ፈሚሱስ ተፈሊጡስ ቫይራል ኮይኑ ኩሉ ቪድዮታቱ ብፍላይ ኣብዚኣ ኖቨምበርስ መላእ ዓለም ዘለና ክንከታተሎ ጸኒሕና። ብፍላይ ኤርትራውያንን ተጋሩን ህልኸኛታት ኢና ከዓ ምሽ? ተልኽ ካለ ቮት በቃ ቮት ግበር እያ ቀንያ። ኩላ ሰብ እያ ቮት ክትመርጾ ቀንያ። ጽቡቕ ሓውና እንዲ እንኳዕ ደገፍናዮ። I'm so happy ከምኡ ምግባርና። ኤርትራውያን ብፍላይ ንሕና ማለት እዩ። ብጣዕሚ ሓጊዝናዮ ኢና ንኣዶናይ። ኣዶናይ by the way ሓጊዝካ እዩ ዝኩሉ ኤርትራዊ ማለት እዩ። ብዙሕ ኤርትራውያን ተሓጊዝካ ኢኻ ማለት እዩ። ወላ ኣምሓሩ ሓጊዞም እዮም። ንሕና ጥራይ ኮንና። እንተዘይሕገዝ ኣብዚ ዝዓወት ዘይ ምስ ረኸቦ። ቮት ዝገበሮስ ኤርትራውያን ተጋሩን ውሕዳት ህዝቢ ስለ ዝገበርናሉ ኣይኮነን። ካልእ ኢትዮጵያውያን ብሄራት ስለ ዝመረጽዎ እንከላ እዩ ዝዓወት ዝረኺብዎ። ስለዚ ርእዮ ተወሲኽዎ። ወዲ ሃፍታም ክነሱስ ተወሲኽዎ ከዓ እቲ ሃፍቲ መሊሱ። እቲ ፍሉጥ ምዃን፣ እቲ ፍሉጥ ምዃን እኮ ሕማም እንዲ ብዓለም ሓቂ ንምዝራብ። ፍሉጥ ምዃን፣ ፍሉጥ፣ ኢማጅን ኣኹላ ኣነ ይርዳእኒ እዩ። ፍሉጥ ምዃን ሕማም እዩ። ንዕኡስ ናጽነት የብሉን ማለት እዩ። ንሰብ ግን ይጠቅም እዩ። ከምኡ ነብሱ ክስታይ እናገበረስ ይጠቅም ንሰባት፣ ነቶም ድኻታት ይድግፍ ኣሎ። ስለዚ ምሕሳድ ኣብዚኣ እዚ ኣሕዋተይ ግደፉ። ትሕስዳ፣ ትሕስዱ ግደፉ። ጸጋ ኮይኑ ኢኻ ድምለሱ። ነቲ ትሕስድዎ ዘለኹም ሰብ፣ በዚኣ ክትፈልጥዎ ዘለኩም ጸጋ፣ እቲ ምሕሳድ ነቲ ትሕስድዎ ዘለኹም ሰብ ብለስድ እዩ ዝገብሮ እግዚኣብሔር። ይባርኾ። እቲ ሕስድና ናይ ካልኦት ንዑስ ንጽቡቕ ይኸውን ነቲ ሰብ። እዚኣ ፍለጥዋ። እዚኣ ፈውሲ ትኾነኩም እያ ነቶም ትሕስዱ ማለት እዩ፣ ነቶም ትሕስዳ። ንዓይ ናብ ህይወተይ የጓንፈኒ እዩ እዚ። ብለስድ እዩ ዝገብረካ እግዚኣብሔር። ድሕር ትሕሰድ ኮይንካ ነቲ ትሕስዶ ዘለኻ ሰብ ብለስድ ይገብሮ እግዚኣብሔር። መመሊሱ ጸጋ ናቱ ይውስኽ፣ ናቱ በረኸት ይውስኽ፣ ናቱ ገንዘብ ይውስኽ። እቲ ድሕስድ ዘለኻ እታ ዝነበረቶ ትጠፍእ። ካብዚ ከምዚ የድሕነና ማለት እዩ። ካልእ ለውሃቱ ኢለኩም እዚ ምንሳሕ ከዓ ርእየሉ። ንሕና ሓጢኣት ተጌርና፣ ብፍላይ ንሕና ከም ኦርቶዶክስ ናበይ ንኸይድ ሓጢኣት ተጌርና? ብፍላይ ቅዱስ ቁርባን ንወስድ ተኮይንና ገለ ናብ ቀሺ ኢና ንኸይድ፣ ምሽ? ንነግሮ ንቐሺ። ኣዶናይ ግን ናብ ቀሺ ጥራይ ኣይኮነን ከይዱ፣ ንህዝቢ እዩ ነጊርዎ ሓጢኣቱ። ኣነስ ከምዚ ገብር ነይረ፣ ኣጆኹም ካብ ከምዚ ከምዚ ተጌርኩም ትወፁ ኢኹም ኢልዎም። ምሽ? ዘይበሃል ኢሉ ማለት እዩ። ብባህልና ዘይበሃል ይበሃል እዩ፣ ዘይበሃል ግን ኢሉ። ዘይበሃል ተዝኾን እሞ ነቲ ቀሺ ከማን ኣይምስበልናዮ። ግን እሱ ንህዝቢ እንከላ እዩ ተናሲሑ። እዚ ሕጂ ኮንፊደንት እዩ። ኮንፊደንት በቃ እቲ ርእሰ ተኣማንነት። ያ ሰብ ከ እንታይ ከይገብረኒ፣ ኣምላኽ እንዲ ዝፈርደኒ እዩ ኢሉ። በቃ ውሽጡ ከምኡ ኢልዎ እሱ። ኣምላኽ እንዲ ዝፈርደኒ፣ ሰብ ግን ክነግሮ እየ እሞ እዚኣ ይመሃሩ ኣሕዋተይ ከዓ ካብ ከምዚ ጌጋ ናተይ ይህልው እንዲዮም ይመሃሩ ኢሉ ከዓ ደርጊሕዋ፣ ምሽ ዶ? ንህዝቢ እንከላይ ተናሲሑ ኣዶናይ። መን እዩ ከምዚ ዝገብር? ዋ፣ እንኳን ዶ ሓደ ሰብ ከይፈልጠልካ እንዲኻ ክትሓብኦ ትውዕል ሓጢኣትካ። ቀሺ ክትነግሮ ከማን ክንደይ ዓቐብ ይኾነካ። በቃ እዋይ ከመይ ገይረ ክነግሮ እየ? እዋይ እዚ ቀሺ እዚ ጥዑይ ድዩ? ይነግረለይ እኮ ኸውን። እዋይ ንሰብ ዶ ንገር እዩ ሓጢኣትካ? ንኣምላኽ እምበር ትብሉ። ምሽ ዶ? ከምኡ ኢና ንብል ኩላትና ማለት እዩ። ኣነ እኳ ደሓን እየ ኣይብልን እየ። ንናስሓ እየ። ኣነ ኮንፊደንት እየ፣ ንናስሓ እየ። ሽግር የብለይን። ንኣምላኽ እንዳበደልኮ ሰብ ከ እንታይ ከይብለኒ፣ ሰብ ከ እንታይ ከይገብረኒ ኢለ ቀልጢፈ እየ ከማን ዝናስሓ ኣነ። ሓቂ ዘረባ። እና እግዚኣብሔር የመስግኖ። ኩሉ ሰብ ኣይክእሎን እዩ፣ ግን ከምዚ ዝሽገር ሰብ ከም ዘሎ ፈልጥ እየ። ሕጂ ኣዶናይ ረኣይዎ፣ ተናሲሑስ፣ እቲ ንሰብ ምንጋር ሽግርካ፣ እቲ ዝነበረካ ክፉእ ባህሪ ንሰብ ምንጋር፣ ሕማቕ ተዝኾን ኣዶናይ ትማሊ ተዓዊቱ ኣይምስረኣናዮን። ነጊሩ ግን እሱ፣ ኣነ ከምዚ ነይረ፣ ከምዚ ገይረ ከ ገዲፈዮ። በቃ ተናሲሐ እየ ኣነ። ንዓኹም ከኣ ነግረኩም ኣለኹ። ከምኡ ሽግር ዘለኩም ሲ ከምዚ ጌርኩም ክትወፁ ከም ትኽእሉ ኢሉ ይምሂርና። በቃ ንካህን ጥራይ ዘይኮነ፣ ንእግዚኣብሔር ጥራይ ዘይኮነ፣ ኣዶናይ ንህዝቢ እንከላይ ተናሲሑ። ኣብ ህዝቢ እንከላይ ፍረዱኒ በቃ ኢሉ። ያ፣ ፍረዱ። ዝበዝሐ 90 ሚእታዊት እኮ ፖዘቲቭ ተብሎ፣ 10 ሚእታዊት እኮ ብዙሕ ዳውን ገብርዎ ነይሩ። በተን 10 ሚእታዊት ዳውን ዝገበሩ ከማን ተሃስዩ ከም ዝነበሩ ይዛረብ እዩ ማለት እዩ። ምንም ግን ኣየበለን። ተስዩ። ብፍላይ ኣብ ከምዚ ደረጃ ከዓ፣ ወለዲ፣ ኣሕዋት ኢንካሬጅ ክገብርዎ፣ እሱ እኳ የመስግኖም ነይሩ ስድርኡ። ዳውን ክኸውን ከሎ ሰብ ኢንካሬጅ፣ መሓዙት፣ ቀረብ፣ ኣጆኻ፣ እንታይ እሞ፣ ደይ ስለ ዘይተረድኦም እዩ ገለ ኢልካስ ፖዘቲቭ ክትህቦም ኣለካ፣ ክትድግፎም ኣለካ። ንምንታይ ከም ዝብል ዘለኹ፣ ብሕጂ እውን ከም ኣዶናይ ክመፁና ስለ ዝኽእሉ። ካልእ ከዓ፣ ምስዚኣ ናይ ኣዶናይ ትኸይድ ኣብ መፅሓፍ ቅዱስ ዘንበብኳ ከዓስ፣ ኣብ ሰኽመን ኣብ ሉቃስ እያ፣ ኣብ ሉቃስ እያ፣ ምዕራፍ 8፣ ኣብ ምዕራፍ 8 ፍቕዲ 17 ከኣ ኣላ፣ ዘይገሃድ ሕቡእ የልቦን፣ ዘይፍለጥ ናብ ግልፂ ዘይወፅእ ስውር ከኣ የልቦን። ምስዚኣ ኣዶናይ ዝተናስሓ፣ ኣነስ ሕማቕ ባህሪ ነይርና፣ ከም ዝገብር ነይረ ዝበሎ እዚኣ በቃ ኣውፂዋ ከኣ። ኣምላኽ እኮ ርእይዎ ኢና ኣዶናይ፣ ምሽ ዶ? ኩላትና ሓጢኣት ኣለና፣ ኩላትና መዓልታዊ ኢና ንሓጥእ። ንገብሮስ እግዚኣብሔርስ ይርእየና እዩ። ሰብ ጥራይ ዘይርእየና። ግን ንሰብ ንፈርሖ፣ ንኣምላኽ ኣይንፈርሖን። ዋ፣ እቲ ዝፈርድ ግን እግዚኣብሔር። ሰብ ደኣ ሓንሳእ ኢሉ፣ ዋጭ ዋጭ ኢሉ ገድፈካ፣ ይርስዓካ። ያ፣ ሶ፣ ርኢናዮ? ዘይግለጽ የለን። እታ ምግላጽ ከመዓት እያ፣ እታ ፍርዲ። ኣብ ፍርዲ እግዚኣብሔር ከምዚኣ ኢልና ክንቀርብ ከለና፣ ብሓጢኣትና ክንፍረድ ከለና፣ ሽዑ ንመንግስቲ ኣምላኽ ዲና ንሲኦል ዲና ክንፍረድ ከለና፣ ኣብኣሲ ኩላታ ዘርዚራ ክትወጽእ እያ። መጽሓፍ ህይወት ዝበሃል ኣለና ኣብ ሰማይ። ኩሉ ክንገብሮን ቅንዕን ጽቡቕን ሕማቕን ክንገብሮ ንውዕል ዝጸሓፈልና እዮም ዝብሉና ኣቦታት። ስለዚስ በቃ ዘይግለጽ ነገር ስለ ዘየለስ እሱ ከዓ ገሊጽዋ እታ ሕማቕ ዝገበረ። ኣነ ከምዚኣ ገብር ነይረ ግን ገዲፈየ። ህዝበይ፣ መንእሰያት ኣሕዋተይ፣ ከምዚ ተነይርኩም ሽግርስ ክትወጽዎ ትኽእሉ ኢኹም፣ ክትገድፍዎስ ትኽእሉ ኢኹም። ኣነ ከምዚ ገይረ ስፖርት ሰሪሐ፣ በቃ ላይፍ ስታይል ናተይ ቀይረ እየ ወፂአዮ ነቲ ናይ ሰይጣን ማእሰርቲ ኢሉ። ኣዶናይ ናይ ኣምላኽ ሰብ እዩ፣ ብሓቂ ናይ ኣምላኽ ሰብ እዩ። ከምዚ ዝገብር ሰብ የለን። ወዲ 25 ዓመት ከምዚ ክብል ብጣዕሚ እየ። ካልእ ኸ እንታይ ይርእየሉ? ፈቃር፣ ፍቕሪ፣ ፍቕሪ ኸ ርእየሉ። ፈቃር እዩ። ምኽንያቱ ነቶም ቆልዑት ርእዮም ዲቻ ቦይስ ኢሉ ሰሚዎም ዘሎስ ባዕሎም ድዮም ኣውፂኦም ማታ ሽም በዓል ድዩ ውፂሎም ኣደና ኣጋጣሚ እዩ ረኺብዎም። ንባዕሉ ውሕጅ ክሰግር ድዩ ወላ ገለ እዩ ረኺብዎም። መን እዮም፣ እንታይ እዮም፣ ብሄሮም፣ ቋንቋኦም ገለ ከይበለ ኣምሓርኛ ተዛሪቡ። እቲ ኣምሓርኛ ኮመን ላንጉጅ ናይ ኢትዮጵያ ስለ ዝኾነ ርኽብ ኣቢሉስ ሕቑፍ ኣቢልዎም። በቃ ሕትት ሕትት ኣቢሉ ክንደይ ተእቱ ስኻ ወርሒ፣ ስኻ ክንደይ ተእቱ፣ ስኻ ክንደይ ተእቱ ገለ ኢልዎም። ፍቕሪ እዩ እኮ እዚ። ንድኻ ምፍቃር፣ ንድኻ ዘፍቅር ካብ ናይ እግዚኣብሔር ሰብ ጥራይ እዩ። ንኣምላኽ ዝፈልጥ ዝፈርሕ ሰብ ጥራይ እዩ ንድኻ ከፍቅሮ ዝኽእል። ማንም ሰብ ድኻ ከይቀርቦ እዩ ዝሃድም። ካብ ሃብታማት ከለዉ እኮ ድኻ ዘይፈትዉ ኣለዉ። እቲ ናይ ሓቂ ንኣምላኽ ዝፈርሕ፣ ፍርሓት እግዚኣብሔር ዝተረድኦ፣ መንገዲ ኣምላኽ ዝተረድኦ፣ ኣምላኽ እንታይ እዩ ዝብለና ኣብ ህይወቱ ዝተረድኦ ከዓኒ ንድኻታት እዩ ዘፍቅር። ያ፣ እቶም እግዚኣብሔር ድኻታት ገይርዎም ዘሎ እኮ፣ እቶም ዘለና፣ እቶም በብዓቕምና ማለት እዩ። ኣብ ግድን ቢልዮነር ክትኮን ኣለካ፣ ሚልዮነር ክትኮን ኣለካ፣ በቃ ኣይኮነን። በብዓቕምና፣ በብዓቕምናስ ክንሕግዝ፣ በታ ዘላትና። በዓል 10 እቲ ሓንቲ ቅርሺ ሂቡ ነቲ ድኻ ክብል፣ በዓል 100 10 ክህብ፣ ከማያ በብዓቕምና። በዓል ቢልዮነር ከዓ 100,000 ድዩ ክህብ ገለ፣ ግን ንገብሮ ዶ ኩሉ ኣይኮነን። ንኣምላኽ ዝፈቱ ሰብ፣ ዝተረድኦ ሰብ፣ ኣነ ብዚኣ ስድሩ እዩ፣ ናይ ስድሩ ኮይኑ ስምዓኒ ኣዶናይ ኣተዓባብያ እዩ። እዚ ፍርሃት እግዚኣብሔር ዘለና ክንከውን ወይ ሃያባት ክንከውን ወይ ፈቃራት ክንከውን ናይ ስድራ ኣተዓባብያ ኮይኑ እዩ ዝስምዐኒ። ወለዱስ ሜቢ ፍርሃት እግዚኣብሔር ዘለዎም ኮይኑ ዝስምዐኒ ማለት እዩ። ሃፍታማት እዮም እውን መፅወቲ ስድራ ክኾኑ ይኽእሉ። ኣዶኖ፣ ንወርስ ኢና። እቲ 80 ሚእታዊ ካብ ወለድና ንወርሶ እየ ዝብል ኣነ። ስለዚ በቃ ፍቕሪ ከዓ ርእየሉ። ብጣዕሚ ፍቕሪ፣ በቃ ፍቕሪ ንኩሉ፣ ንኩሉ ፍቕሪ። እቲ ነቶም በቃ ኣነ ቀንድሳ እያ። ደንጋፂ፣ ወላ ነታ ከበረት ከይዱ ሞዴል ክኸውን እየ ገለ ምስ በለቶስ ኣብቲ ናይ መዕበይ ዘኽተማት ናይ ትግራይ ናይ መቐለ ምስ ከደስ ብኽያት በኽዩ። እንተኾይኑ በኽዩ። ኣወይ ተዝህልወኒ እዚ እኹል ተዝህልወኒ ዓቕምስ ነዚኦም ኣብ ዘለዉ ቆልዑስ ግፍጥ ኣቢለ ወሲደ ኣብ ናተይ ካምፕ ኣነ ናተይ ናይ ኣዶናይ ዝፅዋዕ ገይረ በቃ ባዕለይ ሓላፍነት ክወስድ እየ ዝብል እኮ ኣብ ውሽጡ ሕልና ኣለዎ። ዓቕሚ እዩ ስኢኑ ደኣ እምበር እዚ ሰብዚ ብቲክቶክ ኣታዊ ረክቢ ብፌስቡክ ኣትዊ ግን ንኩሉ ሓሙሽተ ቆልዑ ተሰኪሙ ኣሎ። ኣብቲ ልቡ ከምኡ እያ ስምዒት መፅያቶ። ነዚኦምስ ብምልኦም ነዚ ኣደ እዚኣስ ከብርያ ውስድ ኣቢለስ ካምፕ ናተይ ከፊተስ በቃ ፅቡቕ ነዚኦም ከምህሮም ከቕልቦም ሰራሕተኛታት ክቆፅር ነዚአን ዘልዕላ እዩ እኮ ዝሓስብ ዘሎ። ዓቕሚ እዩ እኮ ስኢኑ ንኩሎም ከምኡ ከይከውን ነኽበረ ጥራይ ወሲድዋ። ምሽ ናይ ኣምላኽ ሰብ ከምዚ እዩ ዝሓስብ። ከምዚ እዩ ዝሓስብ። ርኢኽማ? እናኽበረት ከዓ ወሲድዋ። በኽዩ ከዓ ኣደንጊፆሞ። ኣደንጊፆሞ። ድኻ ኣይኮነን ኣዶናይ። እንታይ ኮይኑ በኽዩ ደኣ? ከመይ ገይሩ? ልቡ ተተንኪፉ። እዋይ ከምዚ ከዓ ኣባ ኣሎ እዩ። እዋይ ኣቦና፣ ኣነ ምስ ኣቦይ ኣደይ ኣለኹ። እዋይ ኣቦና ኣደን ዘይብሎም ከዓ ኣባ ኣለዉ እዮም። እዋይ ብኲናት ዝተመዛበሉ ከዓ ኣባ ኣለዉ እዮም። ልቡ ስብር ኢሉ። እዚ ካብ እግዚኣብሔር ኣሕዋተይ። ያ፣ ካብ ፍርሃት እግዚኣብሔር እዩ ልብና ድስበር። ንኣምላኽ ዝበለና፣ እግዚኣብሔር ዝበለና ትእዛዛት ስለ ንፈልጥ እዩ ልብናን ዓይንናን ዝነብዕ፣ ልብና ዝስበር፣ ዓይንና ዝነብዕ እምበር ማንም ሰብ እዚ ኣይፈልጦን እዩ። ማለት እዩ ንእግዚኣብሔር ዘይፈልጦ ሰብ ልቡ ክስበር ኣይክእልን እዩ። ሸይጣን እዩ ዝኸውን። ያ፣ ስለዚ ንዓኣ ትምልከት ከዓ ንሓንቲ ከንብበልኩም እየ። ኣብ ቀዳማይ ቆሮንጦስ ምዕራፍ 13 ፍቕዲ 3 ዘላ ከዓ፣ "ኩሉ ገንዘበይ ንድኻታት እንተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን።" ኩሉ ጌርና ፍቕሪ ከዓ እንድሕር ዘይብልና፣ ብፍቕሪ እቲ ንገብሮስ ብፍቕሪ እንተ ደኣ ዘይኮይኑ፣ ወላ ሓንቲ ትርጉም የብሉን። ልብኻ ውሽጥኻ ጭክን ኢሉ ከሎስ ሰብ ክርእየልካ ይሕግዝ እዩ ክትበሃል፣ በቃ ዓይንኻ ይነብዕ፣ ልብኻ ዶ ይተሰብረ ገለ ተሂብካ ተመጽዊትካ ምንም ትርጉም የብሉን። ንብዓት ካብ ፍቕሪ እያ ትብገስ፣ ስምዒት እዩ። ስምዒትካ ከዓኒ ሰብ እንድዮም ከማይ፣ ንኣዶናይ ክበኪ ከሎ ርኢኹም ኣብቲ ናይ ክስታይ ምሽ? እዚኦም ሰብ እንድዮም ከማይ። በቃ ዓቕሚ እየ ስኢነ እምበር እዚኦምስ ኩሎም ገፊጠ ንኣዲስ ኣበባ ምስ ወሰድክዎም እዩ ዝብል ዘሎ እኮ ትሕልኑ። ግን በቲ ዓቕሙ ከዓስ ሓንቲ ወሲዱ ማለት እዩ። ሕጂ ፍቕሪ ኣለዎ። ፍቕሪ ከዓ ርእየሉ፣ ለውሃት ርእየሉ፣ ፍቕሪ ርእየሉ፣ ዲስፕሊን ርእየሉ። እታ ናይ ምእሳር ስድራ ከዓ ኣብ ስድራ ሕጂ ስድራና በቲ ይኣስሩና እዮም። ጌጋ፣ ከምዚ ከይትብሊ፣ ከምዚ ይበሃልኒ፣ ከምዚ ይግበርኒ፣ ግደፊ፣ ከምዚኣ ከይትዛረቢ፣ ገለ፣ ምሽ? እንኳን እንዳኻ ወለድናስ ካብ ናብ ዓበይቲ ኣሕዋትና ከማን ሰጊሩ፣ ናብ ንኣሽቱ ኣሕዋትና ከማን ሰጊሩ። ከምኡ እዩ እቲ ባህልና። ከምኣ እዮም ኣዕብዮማ ከዓ። ሕጂ እሱ ነተን ከይትብል፣ ከይትዛረብ፣ ከምዚ ይበሃልኒ፣ ገለ ዝብላ ሰቢርወን። ዘይጠቅም ምዃኑ ስለ ዝረኣዮ። ከይበለስ መንእሰያት ክምህር ኣይክእልን እዩ። ነቲ ዘይበሃል ከይበልካ መንእሰያት ከማኻ ክትምህር ኣይትኽእልን ኢኻ። ሞቲቬት ክትከውን ኣይትኽእልን ኢኻ ንሰባት። ንዕኡ እንተሰይርካዮ እዩ። ምኽንያቱስ ንኣምላኽ ከማን ርእይዎ እዩ እቲ ሓጢኣቱ። እግዚኣብሔር ከማን እቲ ሓጢኣትና ይርእየና እዩ። ግን ሰብ ከ እንታይ ከይገብረኒ ከዓ ክትብል ኣለካ። ምኽንያቱ ሰብ ምንም ስለ ዘይገብር ማለት እዩ። እግዚኣብሔር እዩ ዝፈርድ። ስለዚ፣ ናይ ሎማዓንቲ ቪድዮ ደሓን ኣብዚ ይኣኽለኒ። ንኣዶናይ ብጣዕሚ ሞቲቬት ሰብ ዓይነት ሰብ እዩ፣ መሃሪ እዩ። ኣነ ከማን ብዙሕ ተማሂረ እየ ካብ ኣዶናይ። ንዕኡ ዘመሳስል ባህሪ እውን ኣለኒ። ናይ ናጽነት ሰብ እየ። ኣይፈቱን እየ ዝኣሳስረኒ ሰብ ኣነ። ኣይከምኡ ኣይዓበኹን። ዝኣሳስረኒ፣ ዘመሳስል ባህሪ ኣለኒ ምስ ኣዶናይ ኣነ። ኣይፈቱን እየ። ናይ ናጽነት ሰብ እየ። ሰብ ናጽነት፣ በቃ ናጽነት ሃቦ እየ ዝብል። ንደቅኹም እውን ናጽነት ሃቦ። እቲ ክገብርዎ ዘይግብኦም ሕማቕ ነገራት ካልእ ዳኣልኩም ትምህርዎ እምበር፣ ከምዚ ትበል፣ ከምዚ ትግበር ንድሕሪት እዩ ዝጎተና። ኣዶናይ ሓወይ ከዓ መመሊሱ ይዕበየልና፣ መመሊሱ ይሃፍትመልና። ድኻታት፣ በቃ ክሕገዙ ዝግብኦም ክሕዝ ክንሪኦ ክዓቢ ኣለዎ ማለት እዩ። እቲ ናቱ ሓሲብዎ ዘሎ ኢንቨስትመንት ናቱስ ክዓቢ ክሪኦ ይምነየሉ። ካናዳ ተመፂኡ ከዓ ባይ ዘ ወይ ክንረኽቦ ኢና። ኣነ ከዓ ከም ሓወይ፣ ንእሽተይ ሓወይ ብጣዕሚ ተሓጒሰ ስለ ዝኾንኩ እዛ ቪድዮ ሰሪሐያ። ብካልእ ቪድዮ ስጋብ ዝመፀኩም ተጋሩን ኤርትራውያን ኣሕዋተይ ሰላም ቀኒለይ። እቶም ተጋሩ ከዓ ናተይ ፍሬንድስ ኣብዚ ዘለኹም ከዓ ናብ ኣዶናይ ተብፂሕኩም እዛ ቪድዮ ከዓ ፅቡቕ ነይሩ ማለት እዩ። ሰላም፣ የቐኒየና። ባይ።